بحافظ بمحبرسب يخون بهايمانوت بيرا مستاي أزيو زمكر أيخونن لكا كم تسكرام جزا أي سرحن زبهال مبزح الكل مستان حادارن نتعنانون كم زي تكيم يزرب بزعوا بيرا كنفرطو زقبونا حتى فقاد معارتا ومتان بيرا خندقيو نمنتا أيو بيرا نغدمت ألام كبرنا زدك مقبي مسبلعنا ويسكي بلعنا إنا بيرا كنساتي زقبانا كاو عاقل العلي بيرا مستا انتاي سعبين اللو بمصنعات السرقاقو صرب حتات بيرا مستا انتاي يوم زبلون كالوتن كنرينا حبيركم نصنحو تاريخن تفتاونتن بيرا دحر ماي شاهين بونن بيرا براو على رجال زفحة تفتاونت زلوهم مستايو سباتن أشحات عامتات بيرا كسوتي طانيحام يوم ما ردعتا كم زاريو بيرا قرمشد شاشا عامتات قرم لدتا كريستوس كاب سقام أب بابيلون كسرح كم زجمرن قس بقس كاب ماخلاي مبراق ناب أوروبا كم ستاتاتون يحبر أب قربا جيزي استرخابا مردعتا كم زحبرو دما أب عدي إنجليز تراي معالتا ويش شعانتا نبتشدش مليون بينتن حدا لعلا أسات 473 مليلتر بيراي 6 عمبابات تغلو بيس ماين مواقعتن بقولتن عند أوحنا مدلا بيرايوم تغلو بيس نبيرا مارل طعمي هو هم أول نوح جزي حدش طعمي حيزون خص النحن كي بلاشين يحجزو إذا تخلي أسيدن كباتن بمحازو بيرا كي مررن طعمو كي يغيرن يقبر قدم كبل أب 19 ساعات قلب تخلوه بيس فليز بالكو أنت دبلا أبزو وان زيجن بمخنيا استفال مصنعتاتن مرمراتن أب عداقة عالم كابتن ببز حزن قاساقوس تخلي حدا خوينو يركب تحسو الكول أب بيرا مبزحتو عينة بيرا كاب 400 كساب 600 الكول زحازو كخون خلو بحافظ جن كاب 0.5 كساب 400 زبزح تحسو الكول كهلو يخيليو ربحاتات بيرا بمتونو انت سساتيوم حدش مصنعتات كم زحبرو متونو زحلو وين مستاي نطعنا ربحه كم زلو እዚ ድማ ንቢራ ከምኡ ዓይነት ረብሓ ክህልዎ ከም ዝኽእል የመልክት ብሓፈሻ ቢራ ብዙሕ ካሎሪ ከም ዘይብሉን ሒደት ማዕድናትን ቫይታሚናትን ከም ዝሓዘን ይሕሰብ ንኣብነት ሓንቲ ስሩዕ ጥርሙዝ ቢራ 355 ሚሊ ሊትር ኣስታት 153 ካሎሪ 1.6 ግራም ፕሮቲን 0 ስብሒ 5 ሚእታዊ ናይ መዓልታዊ ድሌት ፎሌቲንን ማግኒዥየምን 3 ሚእታዊ ድማ ቫይታሚንን ቢ12 ትሕዝ ብተወሳኺ 13.9 ግራም ኣልኮል ኣለዎ ፍኹስ ዝበለ ቢራ ድማ ካብ ስሩዕ ቢራ ኣስታት 2 ወይ 3 ትሕዝ ዝበለ ካሎሪንን ትሕዝቶ ኣልኮልን ኣለዎ ይኹን እምበር ቢራ ምስ ፍረታትን ኣሕምልትን ክወዳደር ከሎ ከም ምንጪ ጽቡቕ ንጥረ ነገር ኣይቆጸርን እቲ ኣካላትና ዘድልዮ ንጥረ ነገር ንምርካብ ብዙሕ ቢራ ምስታይ ግድነት እንተኾይኑ እዚ ንጥዕናና ኣዝዩ ጉድኣት ስለ ዘለዎ ክንጥንቀቐሉ ይግባእ ብመጠኑ ንደቂ ኣንስትዮ ሓደ ጥርሙዝ ንደቂ ተባዕትዮ 2 ጥርሙዝ ኣብ መዓልቲ ቢራ ምስታይ ግን ንልቢ ዓጽሚ ሽኮር ደምን ተዘክሮ ዓቕምናን ጽቡቕ ጽልዋ ክህልዎ ከም ዝኽእል መጽናዕትታት የርእዩ እቲ ናይ መጀመርታ ንልብና ይሕግዝ ሕማም ልቢ ኣብ ኣሜሪካ ካብቶም ቀንዲ ንሞት ዘቃልዑ ሕማማት ሓደ እዩ መጽናዕትታት ከም ዘርእይዎ ፎኪስ ወይ ማእኸላይ መስተ ከም ቢራ ምውሳድ ምስ ምንካይ ተቐላዕነት ሕማም ልቢ የተሓዝ ንኣብነት ሓደ መጽናዕቲ ኣብ ልዕሊ 36 መንእሰያት ከም ዘረዮ ንደቂ ኣንስትዮ ሓደ ንደቂ ተባዕትዮ ድማ 2 መስተ ኣብ መዓልቲ ምስታይ ጽቡቕ ኮሌስትሮልን HDL ከም ዘመሓይሽን ዓቕሚ ኣካል ንምውፃእ ኮሌስትሮል ከም ዘመሓይሽን ገሊጡ ካልእ ዓብዪ መጽናዕቲ እውን ፎኪስ ወይ ማእኸላይ ቢራ ምስታይ ልክዕ ከም ዋይን ተቐላዕነት ሕማም ልቢ ከም ዘነኪ የመልክት እዚ ረብሓ እዚ ግን ንፎኪስ ወይ ማእኸላይ ምስታይ ጥራሕ ከም ዝምልከት ክንዝንጓ የብልናን ምብዛሕ ኣልኮላዊ ተቐላዕነት ሕማም ልቢ ስትሮክን ይውስኽ ካልኣይ ንደም ሽኮር ንምቁፅጻር ይሕግዝ ፎኪስ ወይ ማእኸላይ ኣልኮል ምውሳድ ምስ ምንካይ ተቐላዕነት ሕማም ሽኮር ዓይነት 2 ምምሕያሽ ስራሕ ኢንሱሊንን ከም ዝተኣሳሰር መጽናዕትታት የርእዩ ሓደ ዓብዪ መጽናዕቲ ኣብ ልዕሊ 70,500 ተሳተፍቲ ከም ዘረዮ እቶም ደቂ ተባዕትዮ ኣብ ሰሙን 14 መስተ እተን ደቂ ኣንስትዮ ድማ 9 መስተ ዝሰትያ ዝነበራ ብሕማም ሽኮር ናይ ምትሓዝ ዕድሎም ብ43 ሚእታዊ ደቂ ተባዕትዮ ብ58 ሚእታዊ ደቂ ኣንስትዮ ከም ዝንኪ ገሊጹ እዚ ግን ልዑል መጠን ሽኮር ዘለዎ ቢራታትን ካልኦት ኣልኮላዊ መስተታትን ኣየጠቓልልን ሳልሳይ ንዓጽምና ይበርትዕ ቢራ ዓጽሚ ዘበርትዕን ዘቀላጥፍን ሲሊኪን ዝበሃል ንጥረ ነገር ዝሓዘ እዩ ብመልክዕ ኦርቶሲሊሲክ ኣሲድ ዝርከብ ኮይኑ ብቐሊሉ ክወሓጥ ዝኽእል እዩ ብመሰረት ገለ መጽናዕትታት ማእኸላይ ቢራ ምስታይ ንምንካይ ምሕቓቕ ዓጽሚ ክሕግዝ ይኽእል እዩ ሓደ መጽናዕቲ ከም ዘረዮ መዓልታዊ ሓደ ወይ 2 ብርጭቆ ቢራ ምስታይ ስጋኣት ስባር ዓጽሚ ብዓብዩ ከም ዘነኪ ይሕብር ብኣንጻሩ ካብ 2 ንላዕሊ ምስታይ ግን ስጋኣት ስባር ዓጽሚ ይውስኽ
راوعي نحنقول يحجز نحمام مرسع ألزايمر يكالخل أتي أبيرا زركب تخلي هوب نحمام مرسع ويد ما ألزايمر زكالخليو ما خبر ألزايمر أمريكا كم زقمت هو أستاذ شدشان نطلع حموشتن ميلين كابسوسان حموشتن عامت نلا على زعد ميوم سبات حمام ألزايمر علوم إزي قصر الزدمات كساب خبتشحن خمسان ناب عسر تغطى نطلع حموشتن ميلين كم زبل يقمت أب قربا جزيز تقبر مرمر إزي أبيرا زركب تخلي هوب نحمام مرسع أنت مخناس زخونو أميلويد بيتا بروتين كيف تركم زكلاخل ترجاجيتو እዩ መጽናዕታት ካብ 2009-2011 ድማ ብመጠኑ ቢራ ዝሰትዩ ሰባት ናይ ኣልዛይመር ወይ ካልኦት ናይ ምርሳዕ ሕማማትን ናይ ምግላጽ ዕድሎም ክሳብ 21 ሚእታዊ ከም ዝንኪ የመልክት። ጉድኣት ምብዛሕ ቢራ ምስታይ ዋላ እኳ ብመጠኑ ቢራ ምስታይ ዝተወሰነ ረብሓ እንተሃለዎ ምብዛሕ ግን ኣዝዩ ጉድኣት ኣለዎ። እቲ ናይ መጀመርታ ተቓላዕነት ሞት ይውስኽ ብፍላይ ብምኽንያት ሕማም ልቢ ምብዛሕ ኣልኮል ደም ክረግእን መጠን ስብሕን ኮሌስትሮልን ኣብ ኣካላትና ክብክብልን ይገብር እዚ ድማ ደም ናብ ልቢ بقليل كيقعز بمعقات بحمام لبينا هيوتنا مسأن عدنا يعبي خالاي أو الكلاو مستس قعتنا نخون يقبر بترجع وببازح المستعي بمست نخنو لا في قبر ناب الناس عبقلتشهن عسرت شعنتن أب عدي إنجليز لعلش ديشو ميتش حسابات ناي مستس قعتني النت كم زنبرو مرداتها يحبر أستاذ عسرت قلتني تاوي أمريكا عندما أب هيوت زمانهم حدا جزنا الكل قعتني النت كم زقاتهم يقمت أزد ما أب محبراوي هيوتنا أب سرحنا أب سدرا بيتنا عاويز الوا علو سالساي كبدات نكنوسخ يقبر حدا سرع مستا بيرا 153 كالوري علو سلازي مبزح مستا بفلا كوابي خبدي بورجي خبدات ساونتنا نكنوسخ مغنيات يخون راوعي حمان تسلم كبدي يسعب مصنعتات كم زرقوا معالتاوي كاب قلة الطرمز 355 مليلتر وي كاب 30 جرام الكون للعلم مستاي تقال عنت حمام تسلم خبدي نخوسخ يقبر تسلم خبدي كاب توم ازيوم اقد استكفال اكلاتنا حادو خوينو اما نسايات اسات حدا نتحا 5 كيلوغرام يمزن الكول مس نستي تعسرن 500 ميتا بقى كاب خاص عنانا بدم يمتت اتزترفه دما كاب معانطنا يمتت قلطافه ممزطات الكول اب عينت مستا فوكس ወይ ካርቦን ዘለዎ እንተኾይኑ ቶሎ ይመጥጥ ከምኡ ውን ከስዓና ምግቢ ሒዙ እንተድልዩ ምምጥጣጥ ይዝሕል ሓደ ግዜ ኣልኮል ምስ ደምና ምስ ተዋሃደ ኣስታት 9-98 ሚእታዊ ካብቲ ዝሰተናዮ ኣልኮል ኣብ ጸሊም ከብዲ ይሰባበር እቲ ዝተረፈ 2-10 ሚእታዊ ድማ ብሽንቲ ብሳምባና ብትንፋስ ኣየር ወይ ውን ብርሃጽ መልክዕ ይወጽእ ብማእኸላይ ኣብ ኣካላትና ሓደ ሰብ 10 ግራም ኣልኮል ንምክያድ ኣስታት 1 ሰዓት ይወስድ ስለዚ ቶሎ ቶሎ እንተሰቲና መጠን ኣልኮል ኣብ ደምና ክብ ይብል ክሳብ ሕጂ ከም ዝረኣናዮ ዋላ እኳ ብሂደት መጠን ምስታይ ረብሓ እንተሃለዎ ምብዛሕ መጠን ግን ኣዝዩ ጎዳኢ እዩ ካብቶም ሓደ ተቓላዕነት ሞት ይውስኽ ብፍላይ ብምኽንያት ሕማም ልቢ ስለዚ ንጥዕና ጸሊም ከብድና ንምሕላው ኣልኮላዊ መስተ ብመጠኑ ክንጥቀመሉ ይግባእ ብተወሳኺ ልዕሊ ዓቐን ቢራ ምስታይ ንዝተፈላለዩ ዓይነታት መንሽሮ ወይ ድማ ካንሰር የስዕቡ ካብኣቶም ብቐዳምነት መንሽሮ ጡብ መንሽሮ ማዓንጣ ዝፍለጡ ኮይኖም ካልኦት ከም መንሽሮ ኣፍ መንሽሮ ጎሮሮ መንሽሮ ጸሊም ከብዲ እውን ይርከብዎ እቲ ንመዓልቲ ክንሰትዮ ዝምከር መጠን ኣልኮል ብመሰረት ኣብ መዓልቲ ዝውሰድ ቁጽሪ ስሩዕ መስተ እዩ እቲ ጸጋም ብዙሓት ሰባት ስሩዕ መስተ ዝበሃል ክንደየናይ ምዃኑ ኣይፈልጡዎን ኣብ ኣሜሪካ ሓደ ስሩዕ መስተ ዝበሃል ዝኾነ ዓይነት መስተ 14 ግራም ንጹህ ኣልኮል ወይ ድማ ኢታኖል ዝሓዘ እንተኾይኑ እዩ በዚ መሰረት ማእኸላይ መስተ ዝበሃል ደቂ ኣንስትዮ ኣብ መዓልቲ ሓደ ስሩዕ መስተ እንደቂ ተባዕትዮ ድማ ኣብ መዓልቲ 2 ስሩዕ መስተ እዩ እዚ መጠን እዚ ካሊ ተወሳኺ ኣልኮል ትሕዝቶ ዘለዎ ምግብታት ዘይንጥቀም እንተኾይና ጥራሕ እዩ ብሓፈሻ ቢራ ኣካላትና ከምጽኦ ዝኽእል ለውጥታት ብምፍላጥ ኣቐዲምና ጥንቃቐ ክንገብር ይግባእ እምበኣርከስ ናይ ዩቲዩብ ቻናል ተኸታተልተይ ንሎማዓንቲ ብዛዕባ ቢራ ዝሰራሕክዎ እዚ ይመስል እንተፈቲኹምዎ ላይክ ግበርዎ እዚ ቪድዮ እዚ ጠቕሞ እዩ ኢልኩም ተሓስብዎ ሰብ ተሃልዩ ድማ ሼር ግበርዎ ኣብዚ ቪድዮ እዚ ዘለኩም ሓሳብ ክፈልጥ ስለዝደሊ ሓሳብኩም ኣብ ኮሜንት ሴክሽን ጻሓፉለይ ነዚ ቻናል ሓድሽ እንትኾንኩም ድማ ሰብስክራይብ ብምግባር ቤተሰብ ይኹኑ